ካብዚ 41 ክሳዕ 61 ካልእ ዘጋጠመ ነገር ተነይሩ ኮይኑ፣ ኣብ 20 ለካቲት 1945 ኣብ መንጎ ፕሬዚደንት ሩዝቨልትን ሃፀይ ሃይለስላሴን ኣብ መትረብ ስዌዝ ኣብ መርከብ ውግእ ኣሜሪካ ንመደበር ቃኘው ዓንዲ ማእከል ዝገበረ ስትራቴጂካውን ወተሃደራውን ውዕል ተገብረ። ኤርትራ ንሃፀያዊት ኢትዮጵያ ክትወሃብ ምዃና ድማ ኣብዚ ኣኼባ እዚ ንሃፀይ ሃይለስላሴ ተሓበሮ። ውዕል መትረብ ስዌዝ እንግሊዛውያን ትሕዝትኡ ከይፈልጥዎ ተባሂሉ ብዝለዓለ ምስጢር ዝተኻየደ ኣኼባ እዩ። እዚ ደሓር ኣቦይ ወልደኣብ ከምዚ ኢሎም፣ ወልደኣብ ክስቶ ከምዚ ምስ በለ፣ ኢብራሂም ስልጣን ከምዚ ገይሩ፣ ክስቶ ከምዚ ገይሩ፣ ክስቶ ከምዚ ኢሉ ተዛሪቡ፣ ኩሉ ጽቡቕ። ኣሜሪካ ግን 1945 ምስ ምውዳእ ካልኣይ ውግእ ዓለም ንሃይለ ስላሴ ካብ ኣዲስ ኣበባ ወሲዶም ኣብታ መርከብ ሩዝቨልት ዝነበራ ካናል ስዌዝ ጸዊዖም፣ ኤርትራ ትበሃል ንዓኹም ክንበኩም ኢና፣ ግን ናትና እያ ኢሉ። ናትና እያ። ኣብኡ መደበር ክንተክል ኢና፣ ንዓኻትኩም ከዓ ክንበኩም ኢና፣ ተዳለዉ ኢሎም። እዚ ናይ ሩዝቨልት መደብ ገፊሕ እዩ፣ ዓብዩ። እዚ ሽዑ ተወዲኡ። እቲ ድሕሪኡ ዝመጸ ስኢልካ እዩ፣ ናይ ዓቕሊ ጽበት እዩ። ተቓሊስካ ከምዚ ኮይንካ፣ ከምዚ ኮይንካ እዩ። ናይዚ ዶክመንት እዚ ምሉእ መግለጽታት ኣለዎ። ናይ 1945 ወርሒ 2፣ 20 ለካቲት እያ እታ ውዕል ተፈሪማ፣ ኣብኡ ከዓ ኩሉ ኣሎ። እዚ ኢትዮጵያ ኮፍ ኢላ ኣብ ገዝኣ ደቂሳ ከላ፣ እንኩም ኤርትራ ግን ናትና እዩ፣ ንስኹም ከዓ ክትሕዝዎ ኢኹም ተባሂሉ። ኣብዚ 41 ክሳዕ 61 ካልእ ዘጋጠመ ነገር ተነይሩ ኮይኑ፣ ኣብ 20 ለካቲት 1945 ኣብ መንጎ ፕሬዚደንት ሩዝቨልትን ሃፀይ ሃይለስላሴን ኣብ መትረብ ስዌዝ ኣብ መርከብ ውግእ ኣሜሪካ ንመደበር ቃኘው ዓንዲ ማእከል ዝገበረ ስትራቴጂካውን ወተሃደራውን ውዕል ተገብረ። ኤርትራ ንሃፀያዊት ኢትዮጵያ ክትወሃብ ምዃና ድማ ኣብዚ ኣኼባ እዚ ንሃፀይ ሃይለስላሴ ተሓበሮ። ውዕል መትረብ ስዌዝ እንግሊዛውያን ትሕዝትኡ ከይፈልጥዎ ተባሂሉ ብዝለዓለ ምስጢር ዝተኻየደ ኣኼባ እዩ። እዚ ደሓር ኣቦይ ወልደኣብ ከምዚ ኢሎም፣ ወልደኣብ ክስቶ ከምዚ ምስ በለ፣ ኢብራሂም ስልጣን ከምዚ ገይሩ፣ ክስቶ ከምዚ ገይሩ፣ ክስቶ ከምዚ ኢሉ ተዛሪቡ፣ ኩሉ ጽቡቕ። ኣሜሪካ ግን 1945 ምስ ምውዳእ ካልኣይ ውግእ ዓለም ንሃይለ ስላሴ ካብ ኣዲስ ኣበባ ወሲዶም ኣብታ መርከብ ሩዝቨልት ዝነበራ ካናል ስዌዝ ጸዊዖም፣ ኤርትራ ትበሃል ንዓኹም ክንበኩም ኢና፣ ግን ናትና እያ ኢሉ። ናትና እያ። ኣብኡ መደበር ክንተክል ኢና፣ ንዓኻትኩም ከዓ ክንበኩም ኢና፣ ተዳለዉ ኢሎም። እዚ ናይ ሩዝቨልት መደብ ገፊሕ እዩ፣ ዓብዩ። እዚ ሽዑ ተወዲኡ። እቲ ድሕሪኡ ዝመጸ ስኢልካ እዩ፣ ናይ ዓቕሊ ጽበት እዩ። ተቓሊስካ ከምዚ ኮይንካ፣ ከምዚ ኮይንካ እዩ። ናይዚ ዶክመንት እዚ ምሉእ መግለጽታት ኣለዎ። ናይ 1945 ወርሒ 2፣ 20 ለካቲት እያ እታ ውዕል ተፈሪማ፣ ኣብኡ ከዓ ኩሉ ኣሎ። እዚ ኢትዮጵያ ኮፍ ኢላ ኣብ ገዝኣ ደቂሳ ከላ፣ እንኩም ኤርትራ ግን ናትና እዩ፣ ንስኹም ከዓ ክትሕዝዎ ኢኹም ተባሂሉ። እንታይ እዩ ዝመስል ኤርትራ ኣብቲ እዋንቲ? ኣብቲ ላዕሊ ርጽሚ ሃገራዊ ረብሓታት ዓበይቲ ሃገራት ኣብ ካልኣይ ውግእ ዓለም እዩ። ስትራተጂ ሓድሽ ሓይሊ፣ እዚ ሓድሽ ሓይሊ ተባሂሉ ዘሎ በዚ ዝኸይድ ዘሎ እዩ። ሓድሽ ሓይሊ ናይቲ እዋንቲ ሕቡራት መንግስታት ኣሜሪካ እዩ። ስትራተጂ ኣረጊት ዓለማዊ ሓይሊ እንግሊዝ እዩ። እንግሊዝ ምምቃል ጥራሕ እዩ። ንምንታይ እዩ? ኣረጊት እንድሕር ኣሪጉ ፖለቲካ፣ ኣሪጉ ኣብ ሕብረተሰብ ኩሉ ከምኡ እዩ። ንዓይ ደኣ እውን እታ ናተይ ጥራሕ እዩ። ጽባሕ ከምዚ ክገብር ኢለ ዓቢ ነገር ኣይሓስብን። እታ ናተይ ደኣ እውን። ህዝቢ ኤርትራ ካብቲ ማእከል እንታይ ኣብ ብዙሕ ውዲታት ተቐርቂሩ ዝቃለስ ዝነበረ ህዝቢ እዩ። ዝኸዓ ኣካሓይዳ ዶ፣ ድርቂ ዶ፣ ካልእ ዶ፣ ኩሉ በዚ ከዓ እዚኦም ከዓ ኣማናጥሉ መወዳእታ ነዚ ዝመስል ረጽሚ ሓሊፉ። እዚ ዓቢ ረጽሚ እዩ። ኣብ ሕቡራት መንግስታት እንግሊዝ ንኤርትራ ክትምቅል ቅድም ጸዊዓ ሕቡራት መንግስታት፣ ሕቡራት መንግስታት ከዓ ኣብ ክልተ ተመቒሉ፣ ሓንቲ ድምፂ ናይ ሄይቲ ድሒናታ ንኤርትራ። ሄይቲ ኤርትራ ባዕሉ ርእሱ ዝኸኣለ ስለ ዝኾነ ንምንታይ ይምቀል ኢሎም ኣምፂኦሞ። ኣብ መወዳእታ ከዓ እንግሊዝ ብሓንቲ ድምፂ ተሳዒራ። እምበር ቆላ ናብ ክስቶ፣ ከበሳ ከዓ ናብ ክስቶ ኢሉ እንግሊዝ ወዲእዎ እዩ ነይሩ። ድሕሪኡ ሕቡራት መንግስታት ምስ ተኣከበ ፈደሬሽን ምስ ተባህለ ግን ናይ ኣሜሪካ ደገፍቲ ኩለን ደጊፈንኦ፣ ፈደሬሽን ከዓ ጸሊኦም። እታ ቀዳመይቲ ዝመጸት ግን ቅድም ናይ እንግሊዝ እያ። ናይ እንግሊዝ ከዓ ብድምፂ ናይ ሄይቲ እያ ወዲቓ። እንታይ እዩ ነይሩ ተተሓሳስባ በርባዕታት ክንፈልጦ ምእንቲ? ኩሉ ሰዓት ከዓ እንታይ እታ ዓንቶ ዝበልኩም ኣይትረስዕዋ። ክትህውኾ ትኽእል ኢኻ፣ ንሓደ ሲስተም ክትህውኾ ትኽእል ኢኻ። ዳይረክት ክትገብሮ ግን ኣይትኽእልን። እዚ ኩሉ ሰዓት ኣይትረስዖ። ኣብ ፖለቲካ ኮስተመር ከምዚ ኢሉ ክብል ይኽእል እዩ። እኸውን ድዩ እቲ ዝበሃል ዘሎ ኣይከውን ድዩ ግን ካልእ ነገር እዩ። እንታይ ዝመስል ነይሩ እንድሕር ኢልና ርኢናዮ፣ እዚ ካርታ እዚ ሩዝቨልት ብዛዕባ ኢትዮጵያ ዝነበሮ ኣጣምታ እዩ። ሩዝቨልት ኢትዮጵያ ከምዚ ክትከውን ኣለዋ፣ ንጅቡቲ፣ ንኤርትራ፣ ነዛ ናይ ጥልያን መቓድሾ ሶማል ከዓ ዘጠቓለለት ኢትዮጵያ እዚኣ ክትመስል ኣለዋ ዝብል ሩዝቨልት ናቱ ፖሊሲ እዚ እዩ ነይሩ። 1945 እዛ ዓንተወይ ተዛረብናሉ፣ ኣብ መትረብ ስዌዝ ተራኺቦም ተዛረብሉ ገለመለ ፖሊሲ ናይ ኣሜሪካ እዩ። እቲ ዓቢ ፖሊሲ ግን እዚ ዝመስል እዩ ነይሩ። ኣብቲ ናቶም ወረቓቕቲ ከዓ ዳርጋ ድሓን ስለ ዘሎ ብዙሕ ሓድሽ ኣይኮነን። እዚኣ ሰማያዊት ዘላ እዚኣ ኣብኡ ዘይኣተወ ስለምንታይ እያ ዘይኣተወት? እዚኣ ሰማያዊት እዚኣ ናይታ መሓዝኦም ዝኾነት እንግሊዝ ስለ ዝነበረት፣ እንግሊዝ ሶማሊላንድ ኣይትኣቱን እያ፣ ናይ እንግሊዝ እያ፣ እንግሊዝ ኣይተሳዕረትን። እተን ካልኦት ተሳዕራ ግን ኣብኡ ክኣትዋ ክእላ እየን። ፈረንሳ ተሳዒራ እያ፣ ጅቡቲ ትኣቱ ትኽእል እያ፣ ጥልያን ተሳዒራ እያ፣ ኣብኡ ክትኣቱ ትኽእል እያ። እዚ እቲ